መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ዝሓለፈ ወርሒ ሕዳር ናይ 2025 ብኻልእ ጉዳይ ናብ ኣዲስ ኣበባ ኢትዮጵያ ኣብ ዝገሽኩሉ ሓንቲ ሓፍትና ኤርትራዊት ንጽህቲ ኣበዶም ኣብ ሕክምና ክትእለ ረኺበያ ነይረ። ስድራ ቤታ ብዝሓበሩኒ መሰረት ንጽህቲ ኣበዶም ሓደጋ ኣጋጢምዋ ካብ ራብዓይ ደርቢ ብምጽዳፋ ከቢድ መጉዳእቲ በጺሕዋ ኣብ ሕክምና ትእለ ነይራ። ኣነ እውን ናብቲ ሕክምና ብኣካል ብምኻድ በጺሐያ ነይረ። ብዛዕባኣ እውን ሓደ መደብ ሰሪሐ ነይረ። ህዝቢ ብዘዋጽኦ ገንዘብ ከኣ ሕክምናኣ ተኸታቲላ ኣብ ኢትዮጵያ ኣዝዩ ክቡር ዝኾነ ወጻኢታት ብምኽፋል ናብ ደሓን ዝኾነ ኩነታት ጥዕና ተመሓይሻ ካብ ሆስፒታል ወጺኣ ሎሚ ኣብ ገዛኣ ትርከብ ኣላ። ኣብ ገዛኣ እውን እቲ ሕክምና ኣይቋረጽን። 24 ሰዓት ክትትል እናተገበረላ ብነርስ እናተኣልየት እያ ምስ ደቃ ኣብ ገዛኣ ተዓቒባ ዘላ። ንጽህቲ ኣብዚ እዋን እዚ ከመይ እያ ዘላ? ካብ ሕክምና ምስ ወጸት ኩነታታ ከመይ ኣሎ? ዝድህስስ መደብ ንሎሚ ኣዳሊና ኣለና። ንምዝኽኻር ዝኣክል ግን ቅድሚ ሕጂ ኣዲስ ኣበባ ከይደ ከለኹ ዝቐረጽክዎ ንእሽተይ ቪድዮን ከምኡ እውን ሎሚ ሰንበት ንጽህቲ ካብ ኣዲስ ኣበባ ናብ ህዝቢ ዝለኣኸቶ ቪድዮን ክነቕርብ ኢና። ብድሕሪኡ ምስ ሓፍቲ ንጽህቲ ካብ ስዊዘርላንድ ዝገበርናዮ ጻንሒት ናባኹም ክነብሎ ኢና። ተኸታተሉና። ብኡ ዘውደቐለይ ሓደጋ ኸኣ ኣብዚ ትርእዩኒ ዘለኹም ደረጃ በጺሐ። ናብዚ ደኣ መን ኣምጺእኪ ብድሕሪ እቲ ሓደጋ? ኣበይ ኣነ እኮ ኣይፈልጥን ነይረ፣ ግን ብዝነገሩኒ መጀመርታ ጎረባብተይ ይብሉኒ፣ ድሓር ከኣ ፈተውተይ መሓዙተይ ኣይርድኣንን ነይሩ። ኣብዚ ክትመጺ ከለኺ ነብስኺ ትፈልጢ ነይርኪ ዶ? ኣይፈልጥን እየ። ድሕሪ 10 መዓልቲ ድየ ዓይነይ ኣንቂሐ ኣይፈለጥን ነይረ። እዋ። ሰላም ሰላም ሰላም፣ ኣምላኽ ምሳኹም ይኹን። ዝኸበርኩም ዝተፈተኹም ኣሕዋተይ፣ ስመይ ንጽህቲ ኣበዶም ዝተባሃልኩ፣ ቅድሚ ሕጂ እኳ ኣብ ማስ ሜድያ ወጺአ ነይረ። ከም ትርእዩኒ ዘለኹም ኣብዚ ደረጃ እዚ በጺሐ ናትኩም ሓገዝን ጸሎትን ዘም ኣሕዋተይ ማዕረይ። ሕጂ ድማ ናትኩም ሓገዝ ደልየ ተመሊሰኩም ኣለኹ። ከም ዘይተሕፍሩኒ ኸኣ ስለ ዝፈልጥ በጃኹም ኣሕዋተይ ማዕረይ። ካታተርን ዳይፐርን ስለ ዝጥቀም እግረይ ከኣ ብዙሕ ብደንቢ ስለ ኦፕሬሽን ኣይተገብረን ስለ ዝበሉኒ፣ ካብ ዓቕምና ንላዕሊ እዩ ስለ ዝበሉኒ፣ ዘሎ ምሳይ ኦፕሬሽን ክትገብሪ እያ ስለ ዝተባሃልኩ ንሃገር ኢንድያን ንኽሕከም ሪፈር ተባሂለ፣ ቦርድ ተባሂለ ኣለኹ። ስለዚ ኣሕዋተይ ልዕሊ ዓቕምና ኮይኑ፣ ማለት ኣሕዋተይ ስድራይ ኩሎም ልዕሊ ዓቕሞም ኮይኖም፣ ሕጂ ኸኣ ኣሕዋተይ ማዕረይ ንዓኹም ሒዘ ከም ዘይሓፍር ስለ ዝፈልጥ፣ ከም ዝኾርዕ ስለ ዝፈልጥ፣ ኣደ ደቀይ ክኸውን ስለ ዝፈልጥ፣ በጃኹም ዝተኻእለኩም ኢደይ ኢድኩም ኢልኩም ሓግዙኒ። በቃ ከምዚ ትርእዩኒ ዘለኹም ስኒ በቃ ቀልጢፈ ተሓኪመ ንኽምለስ በጃኹም፣ በጃኹም ኣሕዋተይ፣ በቃ ደጋጊመ ክብለኩም በጃኹም ዘለዓልኩሞ ኢድኩም እግዚኣብሔር ኣምላኽ ይተክኣልኩም። ብስመይን ብስም ደቀይን ከኣ ኣመስግነኩም ኣለኹ። እዞም ኣሕዋተይ ማዕረይ ክብረት ሃብለይ። የቐንየለይ። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ከምቲ ኣብ መእተዊ መደብ ክትርእይዎ ዝጸናሕኩም ሓፍትና ንጽህቲ ኣበዶም ካብ ኣዲስ ኣበባ ኢትዮጵያ ከቢድ ሓደጋ ኣጋጢምዋ ኣብ ትሕቲ ሕክምና ክትእለ ጸኒሓ፣ ሕጂ እውን ኣብ ገዛ ኮይና ብሓካይም እንዳተኣልየት ትነብር ኣላ። ኣብ ዝሓለፈ ወርሒ ሕዳር ናብ ኢትዮጵያ ኣዲስ ኣበባ ኣብ ዝገሽኩሉ እዋን በጋጣሚ ንጽህቲ ኣበዶም ኣብ ሕክምና በጺሐያ ነይረ። ብዛዕባኣ እውን ሓደ መደብ ኣቕሪበስ ንስኹም ብዘበርከትኩሞ ገንዘብ ክትሕከም ጸኒሓ ኣላ። ሕጂ ድማ ሓድሽ ምዕባለታት ስለ ዘሎ እቲ ኩነታታ ኣብ ከመይ ደረጃ በጺሑ፣ ንስኹም ዝለገስኩሞ ገንዘብ ኣብ ምንታይ መዓላ በጺሑ፣ ሕጂ ኸ እንታይ እያ ክትገብር ንዝብል ሕቶ ካብ ሓፍታ ክንሰምዖ ኢና። የሩሳሌም ኣበዶም ካብ ስዊዘርላንድ ዓዲመያ ኣለኹ። የሩሳሌም ኣበዶም ናብ መስትያት ቤትና እንኳዕ ብሰላም መጻኺ። የቐንየለይ ዕድመይ ስለ ዘኽበርኪ። ሓፍትኺ ንጽህቲ ኣበዶም ኣብ ኢትዮጵያ ከቢድ ሓደጋ ኣጋጢምዋ ኣብ ሕክምና ርእየያ ነይረ። ኣነ ብኣካል ስለ ዝረኣኽዋ ኩሉ ኩነታታ ይፈልጦ እየ። ተዓዘብቲ መስትያት ቤትና እውን ኣብቲ ዘቕረብክዎ ናይ ወርሒ ሕዳር መደብ ርእዮሞ ነይሮም፣ ሓገዛቶም እውን ኣበርኪቶም ነይሮም። ሕጂ ዘሎ ኩነታት ከመይ እዩ? ንጽህቲ ኣብ ከመይ ዝበለ ናይ ጥዕና ኩነታት ትርከብ ኣላ? ያ፣ መጀመርያ የቐንየለይ መስትያት ቤትና ዘካርያስ፣ ብጣዕሚ የመስግነካ። ብተወሳኺ ከዓ ንኩሉ ህዝቢ ከመስግኖ ይደሊ በቲ ዝገበረልና ምትሕብባር ማለት እዩ። ስጋብ ሕጂ ብጣዕሚ እዩ ሓጊዝና ህዝቢ፣ ብጣዕሚ ከዓ ረዲእና እዩ። በቲ መጀመርያ ዝተገብረ ማለት እዩ። ብጣዕሚ ከመስግኖም ይደሊ። ሕጂ ዘላቶ ኩነታት ናይ ሓብተይ ግን፣ ናይ ንፅህቲ፣ ብዝተኻኣለ እቲ ስጋብ ሕጂ ኣብ ፅቡቅ ኩነታት እያ ዘላ ክብል ይኽእል ማለት እዩ። እቲ ተሪፉ ዘሎ ጥራሕ ከቢድ ኣብ ኢትዮጵያ ከዓ ክግበር ዘይክእል ሕክምና ኣብ ደገ ጥራይ ክግበር ዝከኣል ነገር ግን፣ እቲ ገንዘብ ልዕሊ ዓቕምና ስለ ዝኾነ ብከምኡ ምኽንያት ኢና ካብዚ መፂና ዘለና ማለት እዩ። ኢየሩሳሌም፣ ሕጂ እቲ ኩነታት ናይ ንፅህቲ፣ ካብ ራብዓይ ደርቢ ከም ዝፀደፈት እዩ ዝግለጽ እሞ እቲ ኩነታት ማህረምታ ኣዝዩ ከቢድ እዩ ነይሩ። ኣብ ሕክምና ኣብ ኢትዮጵያ ኣብ ዝረኣኽዎ ከዓ ኣብ ኢንተንሲቭ ስቴሽን ከላ እየ በፂሐያ ነይረ። ኣዝዩ ብዙሕ ወፃኢታት ከም ዘውፀት እየ ዝፈልጥ እሞ፣ ክንደይ እንዳኸፈለት እያ ክሳብ ሕጂ ክትሕከም ፀኒሓ? ክንደይ ወፃኢታት ተኻይዱላ ንፅህቲ? እወ፣ እቲ ዝፀንሓቶ ሕክምና ናይ ደገ ስታንዳርድ እዩ ዘለዎ። እሱ ከዓ ብጣዕሚ ፅቡቅ እዩ። ዝከኣሎም ከዓ ገይሮም እዮም። ምስቲ ዝነበረቶ ኩነታት በቃ ካብ ሞት ናብ ሂወት እዩ ተሰጋጊሩ ማለት እዩ። ግን እቲ ሕክምና ከዓ ብጣዕሚ ክቡር እዩ። እንደገና ክንሪኦ ከለናስ ብዶላር ኢና ንኸፍል ነርና ማለት እዩ። ኣብቲ ናይ መጀመርያ ብፍላይ በቃ እታ ዝደቐቐት መድሃኒት ንክትወስድ፣ ብጣዕሚ ክቡር እዩ። ምክንያቱ ክንሪኦ ከለና ስጋብ ኣብ ሰለስተ መዓልቲ ኢና ንኸፍል ነርና ወይ ከዓ ኣብ ክልተ መዓልቲ ከማን፣ ከከም ትሰደድለይ ኦንላይን እየ ዝኸፍሎ ነይረ እቲ ሕሳብ ማለት እዩ። ስጋብ 1500 ብውሕዱ፣ 1500 ኣብ ሰለስተ መዓልቲ፣ ኣብ ሰለስተ መዓልቲ ካብኡ ንላዕሊ ክሰግር ኣይፍቀዶን ነይሩ። ብዝሒ ስለ ዝኾነ ካብኡ ንላዕሊ ክንከይድ ኣይፍቀድን እዩ ነይሩ ማለት እዩ። ልክዕ ኣብ ሰለስተ መዓልቲ እንድሕር ደንጉየ ተባሂለ ኣብ ሰለስተ መዓልቲ ወይ ከዓ ኣብ ክልተ መዓልቲ ስጋብ 1500 ዶላር እንዳሰደድና ነርና ማለት እዩ። ብሓፈሻ ብብር ክግመት ከሎ ክንደይ ወፃኢታት ተገይሩ? ሕጂ ብብር ክግመት ከሎ 8 ሚልዮን ማለት እዩ። 8 ሚልዮን ስጋብ ሕጂ፣ ስጋብ ኣብ ሕክምና ዝፀንሓትሉ ማለት እዩ። እቲ ሕጂ እንዳኸደት ኮንትሮል ትገብሮ ደላ ከዓ ብላዕሊ እዩ። ናይ ነርስ፣ ኣብ ገዛ ብነርስ እያ ትእለ ደላ። እንደገና ከዓኒ ወፃኢታት ኣሎ ናይ ብዙሕ ነገር እንዳኸደት ትገብሮ መድሃኒት ትወስዶ። እቲ መድሃኒት ንባዕሉ ክቡር እዩ ማለት እዩ። ብዶላር ሕሳብ ኢና ንገዝኦ። እንደገና ከዓ እቲ ዝዓበየ ፀገም ኮይኑ ዘሎ ከዓ እቲ ናይ ዳይፐር ጉዳይ ማለት እዩ። እሱ ንባዕሉ ኩሉ ነገር ክንሪኦ ከለና ሕጂስ በቃ፣ ብገንዘብ እዩ ማለት እዩ። ብገንዘብ እዩ በቃ ዘሎ ስጋብ ሕጂ ማለት እዩ። እንጂ እቲ ትኽክል ካብቲ ሕክምና ክትወፅእ ከላ ዝተነገረና ዝኸፈልናዮ ስጋብ ሽዑ ግን 8 ሚልዮን እዩ ማለት እዩ። ብድሕሪኡ ዘሎ ግን፣ ክንፅብፅቦ ቁሩብ የፀግም እዩ ማለት እዩ። እቲ ሓደጋ ብኸመይ ኣጋጢሙ? እንታይ ኣጋጢሙ? መን እዩ ነዚ ሓደጋ እዚ ኣብፂሕዎ? እንታይ እዩ ዘለኪ ሓበሬታ? እወ፣ እቲ ሓደጋ ምክንያቱ ምስ በዓል ቤታ ኣብ ሓደ ገዛ እዮም ዝነብሩ ነይሮም። በዓልቲ ሓዳር እያ ነይራ ማለት እዩ። ክልተ ቆልዑት ከዓ ኣለውዎም። ሕጂ ከምቲ እሳ ዝበለቶ እንድሕር ኮይኑ ግን ክልቲኦም እዮም ኣብታ ገዛ ነይሮም ምስ ደቆም ማለት እዩ። ሕጂ ብታ ገዛ ስጋብ ዝነበሩ ከዓ በቲ እንታይ ተፈጢሩ ብታ ሰዓት እቲኣ፣ ምክንያቱ ስለ ዘይነበርኩ ዝፈልጦ ነገር የለን፣ ግን በቲ ትብሎ ነገር፣ እሳ ዝሃበቶ መጀመርያ ቅድሚ ተኣሽሙ ምዃና ግን ከም ዝተጨቃጨቁ፣ እንደገና ከዓኒ በቃ ሰትዩ ከም ዝነበረ እያ ቁሩብ ትሕብር። ሕጂ ስጋብ ሕጂ ዝካየድ ዘሎ ከዓኒ በቃ ብበዓል ቤታ ከም ዝበፅሓ እያ ትዛረብ ማለት እዩ። ግን ስጋብ ሕጂ ከዓ ዝተዋሃበ ብፍርዲ ይኹን ዝተዋሃበ ተኣሽሙ ግን የለን ማለት እዩ። ኣበይ ኣሎ ንሱ? እሱ ኣብ ትሕቲ ቀይዲ እዩ ዘሎ፣ ስጋብ ሕጂ ኣብ እንዳ ፖሊስ እዩ ዘሎ ማለት እዩ። ኣብ ትሕቲ ቀይዲ እዩ ዘሎ፣ ኣብ ትሕቲ ፖሊስ እዩ ዘሎ። ስለዚ፣ እቲ ናይ ሕጊ፣ እቲ ናይ ፍርዳዊ ኩነታት ንጎኒ ገዲፍና ኣብቲ ናይ ጥዕና ናይ ንፅህቲ ኣተኪርና ክንዛረብ። ንፅህቲ ሕጂ እንታይ እዩ ዘድልያ ዘሎ? ካብቲ ኣብ ኢትዮጵያ ትገብሮ ዝነበረት ሕክምና ወፃኢ፣ እንታይ እያ ትደሊ ዘላ? እንታይ እዩ እቲ ሕጂ ኢመርጀንሲ ዘድሊ ዘሎ? እወ፣ ሕጂ ዘድልያ ዘሎ ንንፅህቲ፣ ልዕሊ ኩሉ እቲ ናይ ሽንቲ ዘይምቁፅፃር፣ ሽንቲ ደገ ዘይምቁፅፃር። ምክንያቱ ዋላ ሓንቲ ነገር የለን፣ ብካታተር እያ ደላ ስጋብ ሕጂ። ካልእ ተኾነ እውን ብዳይፐር እያ ትኸይድ ደላ። ሕጂ ብጣዕሚ ብርቱዕ ዝኾነ ቃንዛ ኣለዋ፣ ብፍላይ ሽንቲ ደገ ተኣሽምከር ከሎ በቃ ካብ መጠን ንላዕሊ ቃንዛ ኣለዋ። ካልኣይ ከዓ እቲ ስምዒታት እውን የለን ማለት እዩ። ምክንያቱ ዋላ ሓንቲ ኣይርድኣን እዩ፣ ንዓ ክትቋፃፀሮ ኣይትኽእልን እያ። ብመድሃኒት፣ ብሽሮፖን፣ ብሳፖስቶ ተወሳኺ እያ እስካብ ሕጂ ድኸይድ ዘሎ እቲ ሽንቲ ደገ ማለት እዩ። ሕጂ ከዓኒ ካልኣይ ከዓኒ ናይ እግራ ማለት እዩ። እቲ ናይ እግራ ከዓ ኣብ ሕቑኣን ኣብ እግራን እዩ ደሎ እቲ ቀንዲ ሽግር ተፈጢሩ ደሎ ሕጂ ማለት እዩ። ኣብ ሕቑኣ ዓፃፅምቲ፣ ደቀቕቲ ዓፃፅምቲ ተሰይሩ ነቲ ናታ ቬይን ጸቒጥዎ ከም ዘሎ እቲ ነርቭታት፣ ብኸምኡ ምኽንያት ከኣ ትኽክል እቲ ክስተኻኸል ከም ዘይከኣለ፣ እቲ ናይ ደም ብትኽክል ኣይከይድን እዩ ዘሎ ናብ እግራ። እንደገና ከኣ እቲ ሽንቲ ደገ እውን ዋላ እቲ ሽንቲ ብትኽክል ክመጣጠን ኣይከኣለን ማለት እዩ። በዚ ምኽንያት ከኣ ንደገ ቦርድ ተባሂላ ኣላ። ነዚ ከኣ ኣብ ቀረባ ግዜ እንተዘይተገይሩ ናብ ምልማስ ክኸይድ ከም ዝኽእል እዩ ተሓቢርና ዘሎ ማለት እዩ። ኣዎ፣ ሕጂ እቲ ናይ ቦርድ ኩነታት ምስ መጸ፣ ናበየናይ ሃገር ፈቲንኩምላ? ናበየናይ ሃገር ከ ሰሊጡ ኣሎ ወይ ተስፋ ኣለዋ? እቲ ቦርድ ካብ መጀመርያ እዩ ተዋሂብና። ካብ መጀመርያ ስለዚ ተኣሽሙ ዝገበርዎ ቀልጢፋ ንክትወጽእ እዮም ከማን ሽዑ ገዲዶምና ማለት እዩ። ሕጂ ኣነ ብወገነይ ንስዊዘርላንድ ፈቲነላ ነይረ ማለት እዩ። ሕጂ ኣብቲ መጀመርያ ጽቡቕ ዝኾነ ተስፋ ነይርዎ፣ ከምዚ ክሰልጠኒ እዩ ዝብል ተኣሽሙስ ነይርኒ ማለት እዩ። ስለዚ ኢኽና ናብ ህዝቢ ወጺና ቀልጢፉ ክሰልጥ እዩ፣ ኣብዚ ምስ መጸት ከዓ ሓገዝ ናይ ዝዓዲ ክህሉ ኢለ ተስፋ ነይርኒ ማለት እዩ። ድሓር ግን ከምዚ ድሕሪ 2 ወርሒ ገለ ከባቢ፣ ድሕሪ ወርሕን ገለን ግን ኔጋቲቭ ሂቦምኒ ማለት እዩ። ክትወጽእ ክትበጽሕ ከም ዘይትኽእል ኣይተቐበልዋን። ድሕሪኡ ከዓ ንጀርመን ፈቲና። ጀርመን ከዓ እቲ ቪዛ ግዜ ከም ዝወስድ ኣብ ሓደ ሕክምና እውን ከይድና ሓቲትና ነርና። እቲ ሕክምና ከዓ መሊኡ ከም ዘሎ፣ እቲ ናይ ዓጻጽምቲ ማለት እዩ፣ ብፍሉይ ንዓኣ ደድልያ ኣብ ናይ ዓጻጽምቲ ሕክምና እዩ ማለት እዩ፣ መሊኡ ከም ዘሎ ከዓ ሓቢሮምና ማለት እዩ። ንኢታሊ ከዓ ሓቲትና ነርና። ኣብ ኢታሊ ከዓ ብመንግስቲ ኢትዮጵያ ደው ኢሉ ከም ዘሎ፣ በቃ ምውፃእ ዝኾነ ንሕክምናስ ኣይፍቀድን እዩ ሕጂ ንኢታሊ ማለት እዩ። ብከምኡ ምኽንያት ከዓ ናይ ኢታሊ ከዓ ኣይሰለጠናን። በዚ ምኽንያት ስጋብ ሕጂ ክንፅዕሮ ፀኒሕና። 6 ወርሒ፣ ሕጂ ሻውዓይ ወርሒ ኮይኑ ኣሎ። ብዝተኻኣለስ ንኢሮጳ ክትመፅእ እዩ እቲ ናትና ድሌት ነይሩ ማለት እዩ። ምክንያቱ እቲ ዝኸበደ ትራውማ ኣለዋ ኣብ ርእሳ። ዋላ እቲ ሓኪም ዝያዳ ዝፅዕረላ ዝነበረ በቃ እቲ ትራውማ ኣብ ርእሳ ደሎ በቃ፣ ምክንያቱ ፍርሒ ኣለዋ፣ ልዕሊ ዓቐን ፍርሒ ኣለዋ። በቃ እሱ ቃንዛ ገብረላ ገለ ስለ ዝኾነ ናብ ስድራ ቤት ንክትጥርነፍ ወይ ከዓ ንኢሮፓ ክትመፅእ ዝሓሸ ሕክምና ክትረክብ እዩ ነይሩ ድሌትና ማለት እዩ። ሕጂ ግን ብተወሳኺ ሕጂ እሱ ስለ ዘይኮነ ግን ቀልጡፍ ዝኾነ ሕክምና ከዓ ስለ ዘድልያ ሕጂ ንሃገረ ህንዲ ሓቲትና ኣለና ማለት እዩ። ብመንገዲ እቲ ሕክምና ካብቲ ሆስፒታል ዝነበረቶ ዳይሬክት እያ፣ እሶም እዮም ወዲኦምላ ዘለዉ ሕጂ ማለት እዩ። ኦሬዲ ከዓ ወዲኣ ኣላ ንሃገረ ህንዲ ንምኻድ ማለት እዩ። ምክንያቱ ኣብኡ ክገብርዎ ይኽእሉ እዮም። እቲ ናይ ህንዲ ስታንዳርድ ብናይ ጀርመን ስታንዳርድ ስለ ዝኾነ ክገብርዎ ዝተኽእሎ ኣሎ፣ ሕቑያ ብፍላይ ማለት እዩ። ኣብ ሕቑያ ዘሎ ነርቭታት እሶም እዮም ክሰርሕዎ ዝኽእሉ ማለት እዩ። ሕጂ በዚ ምኽንያት ከዓ ንሃገረ ህንዲ ክትከይድ እያ ተባሂልና ዘሎ ማለት እዩ። መጀመርያ ኣብ ኢትዮጵያ ክትሕከም ምስ ተባህለ ብዙሕ ህዝቢ ተረባሪቡ ዝከኣሎ ነገር ኣውፂኡ፣ ክሳብ እዚ ሕጂ በፂሓቶ ዘላ ደረጃ ኣብ ገዛኣ ኮይና ብነርስ ክሳብ ናብ ክትእለ ትኽእለሉ ደረጃ ኣብፂሕዋ ኣሎ እቲ ህዝቢ። ሕጂ ኣብ ዓዲ ህንዲ ከይዳ ንክትሕከም ክንደይ ዝኣክል መጠን ገንዘብ እዮም ሕክምና ናይ ህንዲ ሓቲቶም ዘለዉ? እወ፣ ሕጂ እቲ ሓቲቶምና ዘለዉ ገንዘብ ብልክዕ ክነግሩና ተፀጊሞም እዮም ንሶም ማለት እዩ። እታ መጀመርያ ከይዳ ቸክ ትገብረላ ስጋብ 1500 ዶላር፣ ከም ብሓድሽ ከይዳ ኣብኡ ኩሉ ነገር ኣበይ እዩ ደድልያ ዘሎ ብትኽክል፣ እታ ትኽክል ሳብ ብትኽክል ፈሊጠያ ዘለኹ ማለት እዩ። ግን በቲ ናቶም ግምት ኢሎምኒ ዘለዉ ስጋብ 50,000 ልዕሊኡ ክኸውን ይኽእል፣ ትሕቲኡ ከዓ ክኸውን ይኽእል። ምክንያቱ ኣብ ሓደ ቦታ ጥራሕ ኣይኮነን ናታ ኦፕሬሽን ሕጂ ዘድሊ ማለት እዩ። ኩሉ ክድገም እዩ ካብ ሕቑኣ ንታሕቲ ዘሎ ዋላ እቲ ናይ እግራ፣ ብፍላይ ከዓ ኣብ ሕቑኣ ከዓኒ ኣብ ከመይ ቦታ፣ ኣብ ከመይ፣ ኣብ ክንደይ ግዜ ኦፕሬሽን ትገብር ኣይተፈልጠን በቲ ሂቦምና ዘለዉ ማለት እዩ። እንደገና እንታይ ኢሎምና፣ ምክንያቱ መጀመርያ ክፍትንዎ እዮም፣ ፅቡቕ እንተኸይዱ ፅቡቕ፣ እንተዘይኮይኑ ከዓ ክደግምዎ ምዃኖም ዋላ ኣብ ህንዲ ምስ ከደት ማለት እዩ። ምክንያቱ በቃ ንክውስንዎስ ብጣዕሚ ዋላ እሶም ከምዚ ዝኾነ ነገር ክብሉስ ኣይከኣሉን ማለት እዩ። ንሶም ዋላ ክልተ ግዜ ሰለስተ ግዜ ብቪድዮ ደጋጊምና እንተኣሽሙ ሰዲድናሎም ኢና፣ ግን ፍሉጥ ዝኾነ ገንዘብ ስጋብ ሕጂ ኣይበሉና፣ ግምት ጥራሕ እዮም ነጊሮምና ዘለዉ ማለት እዩ። ሕጂ ልዕሊኡ ክኸይድ ይኽእል እዩ፣ ትሕቲኡ ከዓ ክኸውን ይኽእል እዩ በቲ ዝብልዎ ዘለዉ ማለት እዩ። እወ፣ እቲ ኩነታታሲ ብግልፂ እንታይ ዓይነት ሕክምና የድልያ ስለ ዘይፈልጡ እቲ ሕሳብ እውን ክሰርሕዎ ኣይክእሉን እዮም፣ ርግፅ እዩ። ስለዚ ኣብኡ ምስ ከደት እዩ እቲ ሕሳብ ዝፍለጥ። ሓርፋፍ ገምጋም ግን ተዋሂቡ ኣሎ። ስለዚ እቲ ክሳብ ሕጂ ኣብ ኢትዮጵያ ዝተገብረ ሕክምና ብናይ ኢትዮጵያ ስታንዳርድ ናይ ብሓቂ ዝድነቕ እዩ ክበሃል ዝከኣል እዩ። ምክንያቱ ካብ ሞት ንክድሕን ረዲኦማ እዮም። እቲ መጠን ገንዘብ ዋላ ብዙሕ ይኹን እምበር፣ እቲ ሕክምና እውን ከም ዝረኣኽዎ ናይ ኖርወይ ይመስለኒ። ኣዝዩ ብሉፅ ሕክምና እዩ። ስለዚ ሕጂ እቲ ናይ መወዳእታ ደረጃ ናብ ዓዲ ህንዲ ከይዳ ትሕከመሉ ኩነታት ተፈጢሩ ኣሎ። ስለዚ ተዓዘብትና ከምቲ መጀመርያ እውን ዝገበርዎ ሕጂ እውን ከይተሓለሉ ንንፅህቲ ክሳብ መጨረሽታ እቲ ዘድልያ ሓገዛት ክገብሩላ ብሽም መስትያት ቤትና እየ ክፅውዖም ዝደሊ፣ ክጉስጉሶም ዝደሊ ማለት እዩ። ስለዚ ንፅህቲ ሕጂ ናታ ወፃኢታት ጥራሕ ኣይኮነን ዘድሊ፣ ምስኣ እውን እንዳኣለያ ዝፀንሕ ሰብ ወይ ሓቢሩ ምስኣ ዝጓዓዝ ሰብ እውን ከድልያ እዩ። ስለዚ ንዕኡ ዝኸውን ሰብ ከዳሊኹም ዲኹም? ንዓኣ ምስኣ ዝኸይድ ሰብ ናይ ግድን እዩ። ብዝተኸኣለ ከዓ ጓል ኣንስተይቲ ክትከውን ከም ዘለዋ እዮም ሓቢሮምና ዘለዉ። ምክንያቱ ስጋብ ሕጂ ብነርስ እያ ትእለ ደላ ኣብ ኢትዮጵያ ማለት እዩ፣ 24 ሰዓት። ሕጂ እንደገና ጓል ኣንስተይቲ ተኮይና፣ ምክንያቱ እቲ ዘጋጥማ ኣብ ፕሌን ዘጋጥማ፣ ኣብ ኣየር ዘጋጥማ ክትከይድ ከላ ድዩ ዋላ ኣብኡ ምስ ከደት ከዓ ኣብ ጌስት ሃውስ ኮይና ተኣልያ ገለ ሰብ ግድን እዩ ዘድሊ። ምክንያቱ ሓገዝ ባዕላ ክትቅይረላ ክትክእል ኣለዋ። ኣብቲ ትሕቲ ሕክምና ዝሃለወቶ ኦኬ ባዕሎም፣ ኣብቲ ጌስት ሃውስን ኣብ ኣየር ኣብ ጉዕዞ ገለገለ ዘሎ ግን ባዕላ ክትቅይረላ ከም ትኽእል ናይ ግድን እዩ ሰብ ደድልያ ማለት እዩ። ምስኣ ትኸይድ ሰብ ከዓኒ ሓንቲ ገባሪት ሰናይ ረኺብና ኣለና ማለት እዩ። እዋ፣ ናታ ወፃኢታት እውን ክህሉ እዩ። እዋ፣ ናይ ክልቲኤን ተደሚሩ ምስቲ ናይ ሕክምና ብዙሕ ወፃኢታት እዩ ከድሊ። ኣጋጣሚ ኮይኑ ናብ ኤሮጳ ኣይሰለጣን። ህንዲ ግን ፅቡቅ ሕክምና ስለ ዘለዎም ተስፋ ገብር እቲ ዝድለ ዘሎ መጠን ገንዘብ ክእከብ፣ ንሳ እውን በቲ ኣብ ህንዲ ትረኽቦ ሕክምና ፅቡቅ ዝኾነ ውፅኢት ክትረክብ ተስፋ እዩ። ንፅህቲ ኣብ ኢትዮጵያ ትርከብ ዘላ እታ ሓንቲ ተስፋኣ ከዓ ካብቲ ህዝቢ እያ ሕጂ ኣንቢራቶ ዘላ። ቅድሚ ሕጂ ብዙሕ ሰብ ሓጊዝዋ እዩ፣ ናብ ዘላቶ ደረጃ እውን ኣብፂሕዋ እዩ። ሕጂ ከዓ እንደገና ናብ ህዝቢ ወፂኣ ኣላ። ስለዚ ደጊመ ደጋጊመ ከምቲ ኣብ ፈለማ ህዝቢ ዝረድኣ ሕጂ እውን ኣብኡ እዩ ዘሎ ተስፋ እሞ ኩልኹም ተኸታተልቲ መስትያት ቤትና ናይ ንፅህቲ ጉዳይ ከም ጉዳይኩም ርኢኹም ዝከኣለኩም ነገር ከተበርክቱላ ይፅውዓኩም ማለት እዩ። ኢየሩሳሌም፣ ምሳይ ስለ ዝፀናሕኪ ኣብ መስትያት ቤትና ንኩነታት ሓፍትኺ ክትገልፂ ኣዝየ የመስግነኪ። ካልእ ግዜ ከዓ ንፅህቲ ካብቲ ወሪድዋ ዘሎ ኩነታት ሕክምና ረኺባ ተገላጊላ ባዕላ መፅያ ትምስክረሉ ኣጋጣሚ ወይ ተመስግነሉ ኩነታት ንኸፍጠር ተስፋ ገብር። ምሳይ ስለ ዝፀናሕኪ ግን የመስግነኪ። ኣነ ከዓ ብጣዕሚ የመስግነካ። ኣብ ህዝቢ ከዓ ዓቢ ትፅቢት ኣለኒ ክሕግዘና ከም ዝኽእል ማለት እዩ። ኣብ ዝሓለፈ ግዜ ብጣዕሚ ብኩሉ ብብዙሕ ነገር እዮም እንዳደወሉ፣ በቃ ብኣካል ከእትውዎ ዝኽእሉ ብኣካል እንዳኸዱ እውን ብዙሕ ነገር ተሓባቢሮምና እዮም። ስለዚ ኢና ከዓ መፂና ዘለና ማለት እዩ። ብጣዕሚ ከዓ የመስግን ማለት እዩ። ስለ ዝፀናሓና ግዜ እውን የመስግን። እዋ፣ ሓደ ነገር ዝረሳዕኩዎ ነገር፣ ኣብቲ መጀመርያ ሓገዝ የድልያ ኣሎ ምስ በልና ሓደ ናይ ጎፋንድሚ ኣካውንት ከፊቱ ነይሩ። ንሱ ፅቡቅ እንዳኸደ ከሎ ግን ብጎኒ ገለ ሰባት ንንፅህቲ ክትሕግዙ እንተደሊኹም በዚ ቴሌፎን ርኸቡና እንዳበሉ ናብ ካልእ ገበናዊ ምንቅስቃሳት ኣትዮም ተራእዮም ነይሮም ኣብ ውሽጢ ኣዲስ ኣበባ። ስለዚ ከምኡ ዓይነት ኩነታት ንኸይፍጠር እተን ነቐምጠን ቴሌፎናት ካብኣተን ወፃኢ ካልእ ቴሌፎናት ኣብ ኮመንት ድዩ ኣብ ካልእ ድዩ ንዝፀሓፍ ቁፅሪ ቴሌፎናት ይኹን ካልኦት ንዓይ ርኽቡኒ ዝብሉ ነገራት እቲ ህዝቢ ክጥንቀቐሎም ከም ዘለዎ ክሕብሮ ይደሊ። ምክንያቱ ባዕልኺ ክተብርህዮ ትኽእሊ ኢኺ። እንታይ ተፈፂሙ እቲ ዝሓለፈ ግዜ ገንዘብ ክእከብ ዝተጀመረ? እወ፣ ምክንያቱ ሽዑ ግዜ ምክንያቱ ከምዚ ኣብ ኢትዮጵያ እዮም፣ ኣብ ኢትዮጵያ ኮይኖም እዮም ደታልሉ ነይሮም ማለት እዩ። ኣብኡ ከም ዘላ ዝፈለጡ እዮም ማለት እዩ። ልክዕ እቲ ገንዘብ ክእከብ ከሎ ምክንያቱ ኣነ ሓዋ እየ ብምባል እዮም ዝጥቀሙ ነይሮም ማለት ቴሌፎን በቃ ክንህበኩም ንኽእል ኢና በዚ። ምክንያቱ ብዙሕ ሰብ እንታይ ይገብር ነይሩ ሽዑ፣ ፈተውትና ፈለጥትና ይኹኑ ወይ ከዓ በቃ ገባሪ ሰናይ ኩሉ ከምቲ ንፈልጦ ህዝቢ ኤርትራ ማለት እዩ። በቃ ምክንያቱ ክድግፍ ስለ ዘለዎ በቃ እቲ ከእቱ ዘይከኣለ በቃ ደው ኢሉ ገለ ነገር ገይሩ ድሃይ ክፈልጥ ስለ ዘለዎ ቴሌፎን ኣቐምጡልና ዝብሉ ነይሮም ማለት እዩ ኣብኡ። ሕጂ ነዚ ዝፈለጡ ከዓ እታ ሲስተም ከዓ ተጠቒሞምላ ማለት እዩ። እንታይ ይብሉ፣ በቃ ሓዋ እየ ምስ ኣለኹ፣ በቃ ኣብ ሆስፒታል ኦፕሬሽን ትገብር ስለ ዘላ ኣራኽቡና ተበልዎም ከዓ ኦፕሬሽን ቦታ ኣትያ ስለ ዘላ በቃ ብጣዕሚ ተጨኒቐ፣ ሕጂ ከዓ ብብዝሒ ገንዘብ ቅድም ክፈል ስለ ዝተባሃልኩ ገለገለ ዝብል ወይ ከዓ ቆልዑት ኣጨኒቆምኒ ኣሸጊሮምኒ ዝብሉ ሲስተማት ተጠቒሞም ካብ ዝተፈላለየ ሰብ ቁሩብ ማለት ካብቶም ንፈልጦም ኣይወሰዱን፣ ግን ብከምኡ ንብዙሕ ሰብ ከም ዝረኸቡ ግን ርኢና ኣለና ማለት እዩ። እቶም ዝፈልጡና ብቐረባ ግን ደዊሎም ቴሌፎንና ሓቲቶም ከምዚ ይብሉና ኣለዉ እሞ ናይ ብሓቂ ድዩ ሓውኺ ኣብኡ ኣሎ ድዩ ሓዋ ኣለዋ ድዩ ምስኣ ኣብ ኦፕሬሽን ቦታ ኣትያ ኣላ ድያ ገለ ዝብሉ ምስ መፀ ካባና ከም ዘይኮነ ሓቢርና ማለት እዩ። ብመንገድኹም ከዓ መስትያት ቤትና ሓቢርና ነርና ማለት እዩ። እዚ ከዓ ኣሸጋሪ ግዜ ነይሩ እቲ ግዜ እቲ ማለት እዩ። እወ፣ ቃል ዝረሳዕክዎ ኣብቲ ኣብ ኢትዮጵያ ዝነበርኩሉ ንንፅህቲ ዝበፃሕኩሉ እዋን ኣጋጣሚ ብካልእ ጉዳይ ስለ ዝኸድኩ ናብ ኢትዮጵያ ናይ ንፅህቲ ጉዳይ ኣይፈለጥኩን ነይረ። ኣብኡ ከለኹ እየ ፈሊጠ። ስለዚ ብቕፅበት ከዓ ናብኡ ክኸይድ ነይረኒ። ምሳይ ዝኾነ ናይ ካሜራ ናይ መሳርሒ ንብረት ኣይነበረን። ኣጋጣሚ ግን ኣብ ኢትዮጵያ ዝርከቡ ኣሕዋት ደዊለ ከምዝን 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 ኣሎ እሞ እንታይ ክንገብር ንኽእል ምስ በልክዎም ናይ ብሓቂ ግዜኦም ዋላ ሓንቲ ክፍሊት ከይተኸፈሎም ካሜራኦም ሒዞም ንብረቶም ሒዞም ማኪናኦም ገይሮም ናብቲ ሆስፒታል ኣብቲ ዝበልክዎም ሆስፒታል ተረኺቦም ቀሪፆም ኩሉ ነገር ኣዳልዮም ናብቲ መደብ ናይ መስትያት ቤትና ንክቃላሕ ስለ ዝገበሩ ናይ ብሓቂ ከድንቆም ከመስግኖም ይደሊ። ምክንያቱ ኣብ ካልእ ዓለም ኣይትረኽቦን ኢኻ ከምዚ ዓይነት ምትሕብባራት። ኩሉ ነገር ሎሚ ብገንዘብ ስለ ዝስራሕ ከምዚ ኣላ ምስ በልክዎም ግን ኣይፈልጦምን እየ። ኣጋጣሚ ናቶም ዌብሳይት ወይ ሓበሬታ ካብ ኢንተርነት ረኺበ ካሜራ ከም ዝሰርሑ ደዊለ ጥራሕ እየ። ካብ መስትያት ቤትና ምዃነይ ዋላ ሓንቲ ዝፈልጥዎ ነገር የለን። ኣጋጣሚ ከምዚ ኣላ እሞ እንታይ ትሕግዙኒ ምስ በልክዎም ግን ተረኺቦም ኩሉ ነገር ሰሪሖሞ ማለት እዩ። ስለዚ ንዓታቶም ከዓ ክነመስግኖም ፅቡቅ እዩ። ብሓፈሻ ነቶም ሓገዛቶም ዘበርከቱ ህዝቢ ናይ ብሓቂ ብሽም መስትያት ቤትና ኮሪዕና ኢና። ንፅህቲ ከዓ ተሓኪማ እያ ክሳብ ሕጂ። እወ፣ ብጣዕሚ ነዚኦም ተወሳኺ እውን ከመስግኖም ይደሊ። እዚ ዕድል ስለ ዝረኸብኩ ስለ ደዘክርካኒ ከዓ የቐንየለይ። ምክንያቱ ሽዑ ግዜ ከማን ሓቢርካኒ ነርካ ኢኻ። ብጣዕሚ ግን የመስግን ማለት እዩ። ከምዚ ዕድል በቃ ተሲኦም በቃ ተጓይዮም ነቲ ነገር እቲ ስለ ዝገበሩ ዓብ ሓገዝ እዩ እዚ ነገር እዚ ማለት እዩ። ከምኡ ከም ተወሳኺ እውን በቃ ናይ ዊልቸር ሓገዝ ዝገበሩልና ነይሮም ካብ ውልቀ ሰባት ማለት እዩ። ናይ ዓራት ከዓ ካብቲ ሆስፒታል ኣጋጣሚ ናይ ሕክምና ዓራት እያ ትጥቀም ዘላ እስካብ ሕጂ። እሱ እውን ኣጋጣሚ ሓገዝ ናቱ ገይርልና ማለት እዩ። ዝተፈላለየ በቃ ኣብ ኩሉ ኣብ ሂወታ እስካብ ሕጂ ኣብ ጎና ኮይኖም፣ ምክንያቱ ቀረባ ቤተሰብ የለን ስጋብ ሕጂ ማለት እዩ። በቃ ፈተውቲ፣ ቤተሰብ፣ መሓዙት ብቀረባ ተዘይኮይነን በቃ ከምቲ ንፈልጦ እቲ ህዝቢ በቃ ኣብ ዘለኻዮ በቃ ናቱ ውፅኢት እዩ ስለ ዝወፅእ ማለት እዩ። በዚ ኣጋጣሚ ከዓ ብጣዕሚ ከመስግኖ ይደሊ ማለት እዩ። ብቀረባ ስጋብ ሕጂ ካብ ጎና ከይተፈለዩ ካብቶም ቆልዑት ሒዛ ዘላ ስጋብ ሕጂ ካብ መጀመርያ ሒዛቶም ዝነበረት ስጋብ ሕጂ ሒዛቶም ዘላ ሕጂ እውን ሓብተይ ምስኣ እያ ደላ ማለት እዩ። መጀመርያ ኣብቲ ጌስት ሃውስ ነይራ እቲ 2 ወርሒ፣ ድሕሪኡ ግን እቲ ሕክምና ምስ ደንጉየና ክንከፍሎ ከዓ ቁሩብ ስለ ኢድ ዝሓፀረና ናብኣ ወሲድናያ ማለት እዩ። ፈቃደኛ ኮይና ስጋብ ሕጂ ከይተፈለየቶም ቆልዑትን ሓብተይን ሒዛ ደላ ብጣዕሚ ልዑል ምስጋና ክህባ ይደሊ ማለት እዩ። ኣብ ኩሉ ተራ ዝተፃወቱ ማለት እዩ ብጣዕሚ ከመስግኖም ይደሊ በዚ ኣጋጣሚ። የቐንየለይ። እሞ ዝረሳዕናዮ ነገራት ኩሉ ወዲእና ኣለና። ንፅህቲ መሊኡ ምሕረት የውርደላ። ኣብ ቀረባ ግዜ ብዝረኸበቶ ናይ ህዝቢ ደገፍ ዳግማይ ተሓኪማ ክትሓዊ ከዓ ሙሉእ ተስፋ ኣለኒ። የቐንየለይ። በዚ ክንዛዝሞ ኢና። የቐንየለይ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።